ናይ ዘላለም ንገሰለይ ጎይታ መድኃኔዓለም። ኣማኑኤል ኣንታ ልዑል ጎይታ፣ ጽኑዕ ዕርደይ ናይ ምድሓነይ ዋልታ፣ መስፍን ሰላም ኣቦ ናይ ዘላለም፣ ንገሰለይ ጎይታ መድኃኔዓለም። ከም ግብረይ ዘይኮነ ከም ብዝሒ ምሕረትካ፣ ክነብር ፈቒድካ ኣብ ዓጸድ መቕደስካ፣ ተግባረይ ከፊኡ ካባኻ ኣርሒቑኒ፣ ብምሕረት ርኢኻ ጎይታይ ጸዊዕካኒ፣ ናብ ቤትካ ኣእቲኻኒ። ሰላም፣ ሰላም፣ ሰላም ኣምላኽ ምስ ኩላትኩም ይኹን። ከመይ ኣለኹም ብሩኻተይ? ደሓን ደለኹም? ርሑስ በዓል ትንሳኤ ይግበረልና። ኣውደ ኣመት ከመይ ኣሎ? ከመይ ሓሊፉ? ሰላም ክኾነልኩም ሙሉእ ትምኒተይ እዩ። ኣነ ብምሕረት ኣምላኽ እግዚኣብሔር ይመስገን ብጣዕሚ ጽቡቕ ኣለኹ። እዛ ሰሚዕኩማ ዝጸናሕኩም DVD ካሴት እያ። ካብ ጸጋ ተቐቢልና ትብል ሓዳስ ብቤተ ክርስቲያን ቅድስት ድንግል ማርያም ተዳልያ ዘላ DVD ካብኣ ሓንቲ እያ። ብምልእታ ተስሚዐኩም ከኣ ኣይትገዝእዋን ኢኹም ማለት እዩ። ስለዚ ክትገዝእዋ ምታን ንእሽተይ ጥራሕ ኣስሚዐኩም ኣለኹ። እግዚኣብሔር ይመስገን፣ ዘበኑ ናይ ምስጋና ዘበን እዩ። ዳንኬራ ክተርፍ ተኾይኑ መዝሙር ክንሰምዕ ኣለና። ጓይላ ክተርፍ ተኾይኑ ብመዝሙር ክሕደስ ኣለዎ ኣእምሮና። ብሓቂ ንእግዚኣብሔር ክነመስግኖ ብመዝሙር ብዝተፈላለየ መንገዲ ክነመስግኖ ኣለና። ክብሪ ንስሙ ጥራሕ ይኹን፣ ክብሪ ንዕኡ ጥራሕ እዩ ዝግባእ። ስለዚ ኣብ ተል ኣቪቭ ኣብ እስራኤል ማለት እየ፣ ኣብ ቤተ ክርስቲያን ቅድስት ድንግል ማርያም ወልፍሰን 55 ኣብኡ እንዳመጻኹም እዛ ካሴት ግዝእዋ። ኣዝያ፣ ኣዝያ፣ ኣዝያ ብልጽቲ DVD እያ፣ ቪድዮ ክሊፕ እያ። ኖርማል VCD ኮነትን፣ ገዚእና ተባሪኽና፣ ንባዕልና ተባሪኽና፣ ንቤተሰብና፣ ንዕሩኽትና ሼር ንበለሎም፣ ገገዚእና መስዋእቲ ኮይንና ከማን ንስደደሎም። እዚ ካበያ መጽያ ናበያ ገለመለ ገለ ዝብል እዚ ናይ ሰይጣን ሓሳብ እዩ። ብቤተ ክርስቲያን ቅድስት ድንግል ማርያም ሰንሱር ተገይራ፣ ሓላፍነት እውን ቤተ ክርስቲያን ዝወሰደትላ ካሴት እያ። ስለዚ በዚ ቂር ክብለና የብሉን። ናይ ጸላኢ ምኽሪ ደይ ምስማዕ፣ ጸላኢ ከይነመስግን ብዙሕ ነገር እዩ ኣብ ሰባት ሓዲሩ፣ ኣብ ደቂ ሰባት ሓዲሩ ብዙሕ ነገር እዩ ዝዛረብ። ኬርለስ ጌርና ነዚ ነገር እዚ ከይሰማዕና ንምስጋና ንትጋህ። ነዛ ካሴት እዚኣ ክንገዝኣ ኣለና። ነቶም ኣብ ኣፍሪቃ ዘለዉ ኣሕዋትና እውን ካብዚ ገዚእና ክንሰደሎም ኣለና። ብሓቂ ብልጽቲ DVD እያ፣ ብያድ ፕሮዳክሽን ኢንተርመንት ብዳንኤል ዝተሰርሐት፣ ዝተቐረጸት እያ። ኣዝያ ብልጽቲ ዘመናዊት እያ። ያድ ቪድዮ ፊልም ፕሮዳክሽን ዝብል ዳንኤል ዝቐረጾ ቪድዮ እዩ። ኣዝዩ ብጽፉፍ ኣገባብ ተቐድሐ ቪድዮ እዩ። ስለዚ ኣብ ሽወደን፣ ኣብ ኖርወይን ንግዚኡ ኣከፋፈልቲ ኣለውና። ቴሌፎናቶም ክበኩም እየ። ኣብ ኖርወይ ናይ ዝግበርሀ ኢልኩም 0047 45 57 36 36 ክደግመልኩም እየ። ናይ ዝግበርሀ ፋዘር እዩ፣ ንዓይ ወላዲየ ማለት እዩ። 0047 45 57 36 36 ኣብ ኖርወይ ካብ ኣቶ ናይ ዝግበርሀ ደዊልኩም እታ ካሴት ክትገዝእዋ ትኽእሉ ኢኹም። ኣብ ዝሓጸረ ግዜ ክንልእኸሎም ኢና። ኣብ ሽወደን እውን ሕጋዊ ኣከፋፋሊ ሚካኤለ ብኢደ ይበሃል። ቴሌፎኑ ኸኣ 0046 73 64 74 401። ሚካኤለ ብኢደ ኣብ ሽወደን 0046 73 64 74 401። ናብ ኣሜሪካ እውን ክትለኣኽ እያ። ኣብ ኣሜሪካ እውን ሕጋዊ ኣከፋፋሊ ክንገብረላ ኢና። ስለዚ ናብ መላእ ዓለም ዘላ እዛ ካሴት እዚኣ ክትዝርጋሕ እያ። ብሓቂ ንምስጋና ክንትንስእ ኣለና። ንእግዚኣብሔር ብምስጋና ብመዝሙር ክነመስግኖ ኣለና። እዚ ቪድዮ እዚ ሼር ከይበልኩሞ ከይትሓልፉ። ብሓቂ ክነመስግን ኣለና። ጓይላ ገዲፍና፣ ደርፊ ገዲፍና ናብ መዝሙር፣ ናብ እግዚኣብሔር ኣምልኾ ክንምለስ ኣለና፣ ሽግርና ክውዳእ። ጓይላ መንግስቲ ኣምላኽ ኣየውርሰናን እዩ፣ ገላትያ 5:22። ጓይላ፣ ዕንደራ፣ ዕብዳን፣ እዚ ብፍጹም ተኣምር መንግስቲ ኣምላኽ ኣየውርሰናን እዩ። መንግስቲ ኣምላኽ ዘውርሰና መዝሙር፣ ምስጋና፣ ስግደት፣ ኣምልኾ፣ ፍቕሪ፣ ሕያውነት፣ ምርህራህ፣ እዚ ናብ መንግስቲ ኣምላኽ ዘውርሰና። ስለዚ ኩሉ ግዜ ክንሕጎስ እንከለና ክንዝምረሉ ምታን ንእግዚኣብሔር። ክንዝምር ተኾይንና ኸዓ ኣብ ጥቓና መዝሙር ተዘየለ ብኸመይ ክንዝምረሉ ንኽእል? ግዴታ መዝሙር ክንሰምዕ ኣለና። ግዴታ DVD ክህሉ ኣለና ኣብ ገዛና። ኣብ ዩቱብ ዘሎ ጥራሕ ኣይንጸበ። ሓደሽቲ ሓደሽቲ እውን ክንገዝእ ኣለና፣ ግዴታ እዩ። ስለዚ ካብ ንደርፊ ሂብና ገንዘብ ነውፅእ፣ ካሴት ክንገዝእ፣ ንመዝሙር፣ እዚ ንባዕሉ መስዋእቲ እዩ፣ እዚ ንባዕሉ ሞባእ እዩ። ንመዝሙር ንምስጋና ኢልና ንገብሮ ነገር ኩሉ ሞባእ እዩ ንባዕሉ። ሞባእ ግዴታ ኣብ ቤተክርስትያን ኬድካ ዝወሃብ ጥራሕ ዘይኮነ፣ ንመዝሙር ንስብከት ኢልካ ትገዝኦ ገንዘብ ንባዕሉ ሞባእ እዩ፣ ክርደአና ኣለዎ። ስለዚ ኣመስገንቲ ንኹን በጃኹም። ሽግርና ክቕንጠጥ፣ ብሓቂ እዚ መንፈስ ናይ ጓይላ ዘሎ ኣብ ሃገርና ክጠፍእ፣ መንፈስ ናይ መዝሙር ክዓስለና። እዚ ኸዓ ባዕልና ኢና ንገብሮ፣ ባዕልና ኢና ንርሕቆ። ክንርሕቆ ዘለና ባዕልና ኢና። ሰይጣን ብሓይሊ ደርፊ ኣየስምዐካን እዩ ባዕልኻ ተዘይሰሚዕካ። እሱ ድሌታት ጥራሕ እዩ ዘምፀልካ ኣብ ኣእምሮኻ። ነቲ ድሌት ተማሊእኻዮ፣ ኣማሊእኻዮ፣ ናትካ ጉዳይ እዩ። ኣይኮነን ግን ካሴት ወሊዑ፣ ቴፕ ወሊዑ ወይ DVD ወሊዑ ኣይኮነን ዘስምዐካ ሰይጣን። ሰይጣን ኣሳሒቱና ኣይንበል። ሰይጣን ዓቕሚ የብሉን፣ ሓይሊ የብሉን። ክርስቶስ ኣብ መስቀል ስዒርዎ እዩ። ሓንሳብ ንመወዳእታን ደርብይዎ እዩ። ባዕልና ኣብ ልብና ተእቲናዮ። ነቲ ናቱ ስራሕ ንሰርሖ እንድሕር ተኾይንና ጥራሕ እዩ ሓይሊ ክረክብ ዝኽእል። ስለዚ ናይ ደርፊ መንፈስ ካብ ሃገርና ይኹን ካብ ሕብረተሰብና ክጠፍእ እንድሕር ተኾይኑ መዝሙር ክንሰምዕ ኣለና። መዝሙር ክንሰምዕ ኣለና። ኣመስገንቲ ክንከውን ኣለና ንእግዚኣብሔር። ካበይ መጺኡ፣ ናበይ መጺኡ፣ ካበይ መጺኣ፣ ናይ መን ሲኖዶስ እያ፣ እዚ ዝብልኹም ኣይትስምዕዎም። ንኸይተመስግኑ ጥራሕ ይኸልፉኹም ከም ዘለዉ ፍለጡ። እግዚኣብሔር ይባርኽኩም። ጸጋ ተቐቢልና ትብል ካሴት ንኽትሰምዕዋ ብእግዚኣብሔር ስም ይምሕጸነኩም። ሼር በልዋ። ርሑስ ኣውደ ዓመት ይግበረልና። እግዚኣብሔር ኣምላኽ ሰላሙ ይሃበና። ፍቕሪ፣ ሰላም፣ ስኒት የውርደልና። ወደሓንኩም። ኣብርሃም ናይዝጊ ካብ እስራኤል። ሼር በልዋ። Thank you.